سلام تخطاتلتنا الشانل كمي كنيخم كمي تخونو سناي كتكونو ناي وتر من يوتيو لومون حنتا قداسي تارستي أبقع زهيوتنا نخلنا كتحجزنان تباب كتسنقنان مورال كتبنا تخلين يعزب الكوارستي عايز غريبة زلغو مبزحت السبب في اللي دما أب سدد زنا برسب فتناتاتنا هيوت مودعتها يبلون بيمان بتساقام بخول قصاتنا هيوت برتع فتناتات زدقاقم قالوا نوع زقتل بدهوتاتن فتناتاتن اب هيوتنا كل غزي يزقاطمنا سلازي كمزي كغاطمنا خلو كمي غيرنا نسوغرو طرادي كونس كمي غيرنا عوتات كوينا بلعليو كومدما املخاختاناتنا ابت فتناتات كأرك خلالو سلمنتاي كنريينا فتناخ مصنا خلو نمنتاي كم زمصنا بخمي كنطقم لهم زلنا ود كنريينا بزا فيديو مالتيو سلازي let's go inside the content سلازي نابتو استغناتينا قدمنا ابت تمرت متاونا نايلومي ابنات كبكمي زخونه نسخاكم تفتوا فيلم اسكذكروا كابل بخم كل غزي تذكروا بزعبا خذكروا خلو نويح كم تحسب زغبركم فيلم ذكروا مچم بزح فيلم دي زلو حنت كابتي بفلاي دما زرايوا بقليلو كفتوا زغول فيلمي بريزن بريك بحال فيلم ناي هوليوود يا ذا فيلم زيا للعصرة عامت غيرالا I think كبابي somewhere up كلتا شنغلن يتسريحا مثلا نجن بتعمي تفتاون الزنبرة كساب لو مون تاريخايا صحبت ناتا وشت زتوكا ازيات مساتيت مارخيت فيلميا انتايكم مصحبت كم زلوا غير وانا ذا فيلم وي نخالو صبغات فيلمتات سحبت زغبرن انتاي ندهريلكم ني اتغص ባህሪ ወይ ካት ቀንድ ገጽ ባህሪ ወይ ካት አክተር ደይ ኮነሲ ታክተር ጽቡቅ ምኻኑ ንፍዕ ምኻኑ ጥራይ አይኮነን ፊልም ሰሓብ ዝገብሮ እንታይዳ እቶም ተጻረርቲ ናይቲ አክተር ናይቲ ቀንድ ገጽ ባህሪ ተጻረርቲ ናቱ ንሳቶም አዝዮም ሓያላት በላሕቲ ጨካናት ርጉማት ምዝኾኑ ንዖም ክስዕር ንዖም ክሓልፍ ዝበላሓቶ ነገር ናይቲ ቀንድ ገጽ ባህሪ ወይ ድማ አክተር ንሱይ ነታ ፊልሚ አማና ማራኺት ዝገብራ በንጻሩ ፈዛዛት ወላ ሓንቲ ዘይገብሩ ጸላአቱን ተለወታ አክተር ታ ፊልም እንታይ መሰልቸው ያትኸው هيود مالك كما كل فيلمات بخمي يسرح ازي برتو تصاراري يغبروا نت اكتر وي كانتي قند ገጸ ባህርና ታ ፊልሚ ዝድማ እንታይ ይገብሮ እትንሱ ዝገብሮ ዘሎ መሰናخلاتنا ህይወት ነታ ፊልሚ መቀረት ይውስኸላ ازي ከም ዝበላሓት ازي ከም ዝጽር ይገብሮ ማለት ህይወት ድማ ኮሚያ ብርቱ ፈተናታት ብርቱ መስገደላት መሐለኻታት ከተምጻልና خላ እንታይ ትገብረና ደላ አመወዳታ ናይታ ፊልሚ ወይ ካታ ህይወትና ازينا خم نحقوسن ازينا خم نبسلن ازينا خم نفعن ادل تبنا الله مالتي سلازي ازيا كل غزي كذكروا كتقول لكم هيوتنا فتناتات كبرت اخلو مليسي يمكر ادل يركب كم زلو بخالا زراربا ولا حنت زي بالهيوت حقوس كل ويكلني زخونه عينت مسجدل زخونه عينت فتنا زخونه عينت صعر الدخام زي سجر سب انتهي كقلل انتهي تأميتي خاك حقوسنا كل جزء بمنصرتن احنا زحلفنايو مسجدلاتيو سبات كعللو خلو كل جزء انتهيم زيادة زقلعو زحلفو شجر زحلفو بدهو بزعبو كعللو خلو يم بتمسات نوح كزارب زغلو سلازي او نصبغون مالتي of course experiences هيوتنا وصيتنا يستفل عليه نحلفون نقعزون تمكروتاتنا هيوت ويكا experiences ياتخونا موداتا سلازي بزح experience يقبر بزح كزاربن كعللن كومدما بزح كحقوسون ايكلني ازي حنت عبنت يا فتناتات سلامتاي مصونا دكونس فتناتات انتاي مزغبرنا زلو يترورونا هيوتنا دما مزغزي كمقرو مخانوم كردانا خلالو برغص ابت فيلمي قلل زبلا وشت ساعات وشت قلبل زفصام شجرنا نري ابي ودنكم يكونن تمرتك تمهار كلها 3 عامات 4 عامات 5 عامات 6 عامات لغليون انتخونه سنها نخسكا كيت كتكلالكا نتا فيلم مع 10 دقيقه ساعات زغبرو لوط نغترخبو سلازي نهيوت فتنا نوح كوسد خيليو ا بزنس كتا تخلها بسع صعري زليكا فور اكزامبل ابز عربا غزي اب نتفليكس حنتي فيلم تخاتاتالي تير له ذا ستارت اب ياتبل انا بحكي اب انتربرينورشيب اب بزنس زلو بدهوتات ناي كل عينت ገጸ ባህሪ ዝኩሉ ንሪዮ ዘለና ዓበይቲ ካምፓኒታት ወይ ካ በዓል ቢትኮይን ገለ መለክ ክፍጠሩ ከሎ እንታይ ዓይነት ብድሆታት ከም ዝሰግርዎ ንዓይ ምስ ታሪክ ምስ ጉዕዞና ህይወተይ ማች ስለ ዝገብር ካብ ቀደም ካብ ንእስነተይ ናይ ቢዝነስ ኣብ ፊልሚ ካብ መጠን ንላዕሊ ድስዕበኒ ምክንያቱ ምስቲ ኣነ ክኾኖ ዝደሊ ስለ ዝገጥም
أنا زريو فيلمي أنا زنبوبة مصحفتي كله أنا كخونه زدلي ماتش سلازقبر دما زيادة ما نقرا من قدنا خنطقم لازلنا بالحياه سو اتتنببوا زلهم مصحف تريوا زلهم فيلم تسمعوا زلهم موسيقى كل عينت بس قعزنا هيوتكم زسانك خون خلالو مس زي سانن تخوينو غزي يزخسركم ስለዚህ እንታይ ማለት እዩ እቲ ትሪኦ ነገራት ምስቲ ንስኻ ትኸዶ ዘለኻ እንተኸይዱ ነቲ ትኸዶ ዘለኻ ህይወት መሊስ የመቅሮ ነቲ ትሰግሮ ዘለኻ ፈተናታት ንኽትሰግሮ ሞራልን ስንቅን ሓይልን ይህበካ እዚ ብድሆታት ኣከምናትካ ጉዕዞ ዝኸዱ ዘለዉ ሰባት ናይ ተምሃራይ እንተለኻ ንተምሃሮ ዘጋጥሞም ብድሆታት ተማሂሮም ላዕሊ ክኸዱ ከለዉ ዘርኢ ነገራት ተሪኢኻ እንተንቢብካ ሞራል ኢኻ ትረክብ ኣነ እውን ከምኦም እየ እሳቶም እውን ከማዮም ነይሮም ክትብል ትጅምር ማለት ከምኡ ድማ ኣብ ጉዕዞ ትኸዶ ዘለኻ ኣብ ስራሕ ኣብቲ ናትካ ዓይነት ስራሕ ዘሎ ሬስቶራንት ሰራሕቲ ኮይንካ ናይ ሬስቶራንት ዓይነት ፊልምታት እንተሪኢኻ ካብኡ ብዙሕ ትመሃር ከምኡ ድማ እቲ ፀገማት ዘጋጥሞም ንዓኻ እውን የጋጥመካ ናይ ፅሬት ኮይኑ ካብታ ኣርስቲ ቁርብ እንደ ወፅኦ ዘለኹ ንክሕግዘና ኢለ ዝገበርኮ እዩ ጉዕዞ ናይ ሎሚ ኣርስትና ግን ብዛዕባ ፈተናታት ናይ ሂወት እያ ክትከውን ካልኣይቲ ኣብነት እንታይ ክበኩም እየ ብዛዕባ ፈተና ኣግራብ ራይዎ ዝተፈላለየ ዓይነት ኣግራብ ኣለዉ እቶም ዝሓየሉ ኣግራብ ግን ኣበይ እዮም ዘለዉ ብርቱዕ ንፋስ ዝሃርሞም ላዕሊ ናብዝን ጅውጅው ዘብሎም ከምኡ ድማ ብቐሊሉ ማይ ኣብ ጥቆም ዘየለ ማይ ብቐሊሉ ጥቆም ዘየለ እንታይ ገብሩ ሰራውሮም ክሳብ ውሽጢ ከም ዝኣቱ ይገብሩ ኣዝዮም ሓያላት ኣግራብ እዮም ዝኾኑ ሰብ 20 ሜትሮ ዲ 30 ሜትሮ ዲ ውሽጢ ኣትዩ ሰራውሮም ካብኡ ስዒቡ ከም ዘምፅእ በንፃሩ ኣብ ገምገም ሩባ ኣብ ደንደስ ሩባ ዘለዉ ኣግራብ እንታይ እዮም ፈኮስቲ እዮም ንፋስ ምስ መፀ ንኩሎም ሴርዎም ኢኻ ዝኸይድ ተሪኢኹም ስለምንታይ ማይ ኣብ ቀረባ ማዕድን እውን ብቐረባ ስለ ዝረኽቡ ዘለዉ እቶም ሓያላት ኣግራብ ግን ኣብ ፅንክር ዝበለ መትረኽ ዘለዉ እዮም ንኩሉ ድማ ይሰግሩ ከምኡ ድማ ብርቱዕ ፈተናታት ከጋጥመና ከለዎ እንታይ ዝገብረና ዘሎ ዓረ ከም ንኸውን ተረርቲ ከም ንኸውን እዩ ዝገብረና ዘሎ ስለዚ ምናልባት ንሽዑ ክሕመና ክእል ኣብ መወዳእታ ግን ትውፅኢት ናቱ ሓያል ሰብ ንክትከውን እቲ ዝበለፀ ወርቂ እውን ብሓዊ ዝልብለ ብሓዊ ተፈቲኑ እዩ ዝሓልፍ ስለዚ ብሱላትን ሓያላትን ሰባት ኩሉ ግዜ ኣብ ሂወት ብርቱዕ መሰናኽላት ዝሰገሩ ዝኾኑ እዮም ስለዚ መጠን ብዙሕ ፈተና ዝተፈተና መጠኑ ሓያላት ሰባት ክንከውን ተሓፂና ከም ዘለና ክንፈልጥ ክንክእል ኣለና ብከምዚኣ እንተሪእና ነቲ ዘጋጥመና ፈተና ኣመና ይንፀልኦን ኢና እዚኣ ሓደ ካብቲ ኣገዳሲ ጥበብ ንዓይ ብተደጋጋሚ ፈተናታት ብዙሕ እዩ ዘጋጥመና ካብ ቀደም ካብ ምንስም ተጀሚረ ብርቱዕ ፈተናታት የጋጥመኒ ግን ኣብቲ ግዜ እቲ ኸ እንጆይ ይገብሮ ከይመስለኩም ኣነ እውን ከም ካልእ ሰበይ ይሓምም ይሓዝን ይጭነቕ የብክየኒ እውን ኣብ መወዳእታ ግን ነቲ ፈተና ክትሓልፎ ከለኻ ሓያል ሰብ ኮንካ ካብቲ ቀደም ዝነበርካዮ መሊስካ ሓይልካ ከም ትወፅእ እዩ ዝገብረካ መሊስካ ለቢምካ መሊስካ በሲልካ መሊስካ ንዝኾነ ብድሆ ክትሰግር ከም ትኽእል ተመክሮ ሒዝካ ከም ትወፅእ እዩ ዝገብረካ ስለዚ ብሰባት ዲ ዝመፀኩም ዘሎ ብመሳርሕትኩም ዲ ዝመፀኩም ዘሎ ኣብ ትምህርትኩም ዲ ዝመፀኩም ዘሎ ኣብ ሓዳርኩም ዲ ዝመፀኩም ዘሎ ፈተና ብዘየገድስ ፈተና ንዓይ ንክሐይለኒ እዩ ዝመፅእ ዘሎ ኢልና ክንኣምን ኣለና ከንበርክኸኒ ከውድቐኒ ክኣድለኒ ደይኮነሲ ካብኡ እንድሕር ወፅየ ሓያል ክኸውን ምዃነይ ኣዝየ ካብ ዘለኹ ደረጃይ ክውስኽ ምዃነይ ንቅሓተይ ክውስኽ ምዃነይ ኢልኩም ተቐበልዎ እዚ ድማ እንታይ ገብረና ምስ ፈተና ዘለና ኣጠማምታን ስነ ሓሳብን ስለ ዝዋስብ ንጥቕምና ኢና ንገብሮ ኣየንበርክኸናን እዩ ድማ ስለዚ ኩሉ ግዜ እዚ ዓይነት ማይንድሰት ሒዝኩም ተረኺብኩም ፅቡቕ እዩ ኣብ ብርቱዕ መድረኽ ኮይንኩም ትሪእዋ እንተለኹም እዛ ቪድዮ እዚኣ እዚ ብርቱዕ መድረኽ ሓያል ሰብ ክገብረኒ ብርቱዕ መድረኽ ሓያላት ሰባት እዩ ዝፈጥር ኣብ ብርቱዕ መድረኽ ዝሓለፉ ብብርቱዕ መድረኽ ዝሓለፉ ሰባት ኩሉ ግዜ ሓያል ዝኾነ ስንቂ ዘሎ ኩሎም ዞም ኣብ ዓለም ታሪክ ገይሮም ዘለዉ መፅሓፍቶም ኣብ ፊልምን ኣብ ገለ ንሪኦም ዘለና እንታይ ዝገበሩ እዮም ሓያል ብድሆ ዝሰገሩ እዮም ኣብ ገዝኦም ኮፍ ኢሎም ኣብ ሳሎን ክበልዑ ዝነበሩ ታሪክ የብለዎም ታሪክ የለን ወይ ከዓ ዝግደፍ ሓድጊ የብለዎምን ገንዘብ ምሉእ ሂወትካ ገንዘብ ተሓዊልልካ ትበልዕ ወይ ትበልዕ እንተለኸ ታሪክ የብልካ በንፃሩ እቶም ደም ርሂፆም ገንዘብ ዝሕውሉ ዘለዉ እቶም ደም ርሂፆም ሂወቶም ዝሰግሩ ዘለዉ ንሳቶም እዮም ታሪክ ዘለዎም ካልእ ከይገድና ኣብ ዝደገ ንርአ ምሳና ዝቐርቡ መሓዙትናን ኣሕዋትና ንርአዮም ናይ ስደት ታሪኾም ከመይ እዩ ዝያዳ እቶም ኣፍ ልቦም ነፊሖም ዛረቡ መን እዮም እቶም ፅዒሮም ባዕሎም ዝመፁ እቶም ብዙሕ መስዋዕቲ ዝኸፈሉ ናብዚ ምዕቡል ዓለም ናብቲ ዘለዎ ደረጃ ንክበፅሑ ብዙሕ ዝፀዓሩ ንሳቶም እዮም ኣፍ ልቦም ነፊሖም ንነዊሕ ክዛረቡን ክምድሩን ዝኽእሉ ዋይ ቢካዝ ብርቱዕ ዝኾነ ፅንኩር ዝኾነ መድረኽ ስለ ዝሰገሩ ካብ ኤርትራ ውፅእ ኢልካ ብነፈሪ ጣጣጣጣ ኢልካ ኣብ ኤሮጳዊ ኣሜሪካ እንተበፂሕካ there is no way ነዊሕ ክትዛረብ ምናልባት እቲ ዘሕለፍካዮ እቲ ምቾት ሂወትካ ከመይ ከም ዝነበረ ግን ብዙሕ ኣይኮነን እሱ
بنصارو بعلوم كاب إرترا بسجردوب كندي مسوات كفيلوم كندي قلت عتايلوم مصيوم أبعال السودان أبعال قلي أبعال الشمال با كندي كرت تابليهم كاو سريحهم تبلحيتهم زخون عدل كيقاطهم من السودان يمصو قال ملي يمصو شعب السودان وين تبلحيتهم بليبيا غيروم مسجد لاس غيروم عم منقدنا قبرونا بليبيا يمصو أو يسعروا قال ملي طليان يمصو أب طليان سريحهم قال أب كاب طليان قال يوم أمريكا يخدو قال يوم كاب إسرائيل نابتي يخدو. These are the stories of very strong people. انتاي زي اتي هيوتهم ازي مسجدل سلازي حلفو انتاي غيرو مالو حيالا سبات غيرو مالو بنصارو دما تي حيلناتهم تاي ابتو زمصو عدون اي غايشونيم واي مخنياتو كابتك كمصو خلو قدم بقليلو سلازي رهبو سي اتي قدم كمصو خلو بدهي نير هيوت ابتو زمصو حدش عدد ما حد سومني قالوا مي زغل برك خبده ما يكلني اب سودان قلت عتايلو اب اثيوبيا سوريو اب ايرترا بخندي صعري ناب زمعبل عالم زمص سراح سينا يلخچنا يكلني مخنياتو قدمي زنبر عتا سراح زهب سب سلازي يله قدمي زنبر عدتات عدلا زهب سلازي يله اذا سينا ز خمس خوينني حكمنا اليوم حكمنا قبل حجون زحكمي نبر زب نعاي هيوت كل غزي خميا قلال كوينا يتفلتنيا كابتاس تولد كلها حساب حجي so everything depends on me كاب سري كاب صعري كاب طببي كاب بلحتي كاب ناتي تبقسط راي كمص زلو كاب زخونه ነገር አይጽበየኒ ከምዛ አይነት ማይንድሰት ምዝህልወካ ፈተናታት ናይ ግዝዩ ዓቀበት እዮም ዝኾኑኻ ኣብቲ ፈተናታት ከምዚ ስፖርት ክንገብር ከለና ጽቡቕ ቅርጽ ዘለዎም ስፖርተኛ ጽቡቕ ኣካላት ዘለዎም ካብ ዝግዝ መጾም ከይመስለኩም ካብ ምሕር ጸቕጠ ብምግባር ይዝመጽ ፑሻፕ ክትገብር ከለኻ ሓምሽተ ክትገብር ከለኻ ክደክም ትኽእል ኢኻ ኣብ ሓምሽተ ጥራይ ጥጠው እንዳሕሪልካ ዘለካ ደረጃ ናይ ቅርጽኻ ኩሉ ግዜ ሓደ እዩ ካብ 5 ናብ 10 ናብ 15 ናብ 20 ናደይብካ እሞኻት ግዜናትካ እቲ መጠን ትገብሮ ናበርታዕካ ምስከትካ መጠኑ ድማ እናሓየልካ ኢኻ ትመጽእ ኣተሓሳስባና ሓንጎልና ህይወትና ድማ ትኸከልኩም እዩ መጠን ብዙሕ ጸቕጢ ዝሰገረ መጠን ብዙሕ ብድሆታት ዝሰገረ መጠን ብዙሕ መሰናኽል ዝሰገረ መጠኑ ድማ ይሕይልን ይበልሕን ይነፍዕን ከም ዘሎ ንፈልጥ ኣለና ስለዚ እቶም ትመሃሩ ዘለኹም እቶም ኣብ ጉዕዞ ለውጢ ዘለኹም ኣብ ግዜ ኣብ ዝተፈላለዩ መድረኽ ናይ ህይወት ሓድሽ ቢዝነስ ኣብ ምህናፅ ዘለኹም ዓቐበት ኮይንና ከቢዱና ፈተና በዚሕና ምስራሕ ኣቢና ዝብል ኣተሓሳስባ ናይ ዝፈሸሉ እዩ ንስኻ ግን እንታይ ክትገብሩ ኣለኩም ክሰግርዎ ኣለኩም ምስ ሰገርኩሞ ጽቡቕ ዝኾነ ናይ ሓጎስ ድርዒ ክህልወኩም ምዃኑ ፍለጡ ብዙሕ ፅዒርካ ዝሓለፍካዮ መጠን ትፅዓርካ መጠኑ የሓጎስካ ዝኸውን ንእሽተይ ደሊኻ ዝረኸብካዮ ብዙሕ ፅዒርካ ብዙሕ ደኺምካ ዝረኸብካዮን ሓደ ኣይኮነን ሓጎስ ዘምፃልካ ኣነ ህይወተይ ኣብዚ ግዜ እዚ ካብ መጠን ንላዕሊ እየ ዝሕጎስ ዋይ ብዙሕ ዋጋ ስለ ዝኸፈልኩሉን ብዙሕ ዋጋ ስለ ዝኸፍለሉ ዘለኹን ብምሉእ ትረኺበየ ዘለኹ ብቐሊሉ ዝመፀ ኣይኮነን ብቐሊሉ ዕድል እውን የብለይን ኣነ ዕድል ኣብ ዕድል ዝኣምን ሰብ ኣይኮንኩን ዕድል እውን ብዙሕ የብለይን ንዓይ ነገራት ብፃዕሪ ጥራይ እዮም ዝኾኑለይ ብዕድል ኣይኮኑለይን እዮም ስለዚ ነዚ ኣሚነ ነገራት ባዕለይ ሰሪሐ ክቕይሮም ኣለኒ ኣፍኮርስ ኣምላኽ ሓጊዝካ ክትብሉ ኣምላኽ ንኹሉ እዩ ዝሕግዝ ኣምላኽ ስርሑ ምሕጋዝ እዩ ግን ንኹሉ ስለ ዝሕግዝ ንዓኻ ብፍሉይ ክሕግዘካ ይፀበ ንስኻ ስራሕ ኣብቲ ጉዕዞ ክሕግዘካ ስለዚ ናይ ኣምላኽ ሓገዝ ከም ዘሎ ወሲድካ ንስኻ ዝከኣለካ ኩሉ ዝከኣለክን ዝከኣለካን ክትገብር ተበገስ ድሕሪቱ ሓገዝ ክመፀካ እዩ ተዓወት ክመፀካ እዩ ድሓር ድማ እቲ ፈተናታት ክፅንክር ከሎ the harder the battle the sweeter the victory ይብሉ እቲ ፈተናታት እቲ ፃዕሪ እቲ ሕሰም እናበርትዖ ክኸይድ ከሎ ድሕሪኡ ዝመፀካ ሓጎስ ድማ ኣዝዩ ብርቱዕ እዩ ምክንያቱ ኣመና ተጨኒቑ ዝነበረ ኣመና እዩ ዝሕጎስ መጠን እቲ ጭንቀት ናትካ ኣዝዩ ብርቱዕ ዝነበረ ሓጎስካ ድማ ከምኡ እዩ ዝኸውን ንእሽተይ እንድሕሪ ተጨኒቕካ ንእሽተይ ኢኻ ክትሕጎስ ትኽእል ስለዚ ኮንትራስት ኣለዎ ናይ ህይወት ነገር ክርዳእና እንታይ ንማለት ሰባት ይፍትኑኒ ህይወት ትፍትነንላ ከም ዝኸውን ኣለኹ ዝብል ብዙሕ ሕቶታት እዩ ዝመፀኒ ንዑኡ ትኸውን ትኽእል እያ ዝበልኳ ምኽሪ ድማ እየ ዝበኩም ዘለኹ ልክዕ ከምቲ ብርቱዕ ንፋስ ሓያላት ኣግራብ ዝፈጥር ከምዚ ብርቱዓት ፀላእታት ፊልሚ ምቁር ፊልሚ ዝፈጥሩ ህይወትና ድማ እቶም ብርቱዓት ፈተናታት ዝመፁና ሓያላትን ብሉፃትን ሰባት ንኽንከውን ተሓፂና ጥራሕ ዘይኮናስ ኣብ መስርሕ ንምልመል ኣለና ማለት እዩ እዚ ወታደራት ናይ ኣሜሪካ ሲልስ ዝብሎም እቶም ዝበርትዑ ወታደራት እቲ ዝበርትዐ ብድሆ እዮም ዝሰግሩ እቶም ዝበርትዑ ዝነፍዑ ቶፕ ዝበሃሉ ሲልስ ናይ ኣሜሪካ ቶም ወታደራት እቲ ዝበርትዐ ፈተና ድማ ንሶም እዮም ዝፍተንዎ that's why እንታይ ማለት እዩ ብርቱዕ ፈተና ብርቱዓት ሰባት ብሉፃት ሰባት እዩ ዝፈጥር ፈተና ኣጋጢምኪ ፈተና ኣጋጢምካ
بلو سب نختكون تململ كم زلخا غير كاوسدو كتنبركا كتمود ديكونكا صغيركا خصوغر لكا مسغر كايو اتي حاغوسن عوتن زمت نزيان خذكروا دماي زي فيديو كير لكم زلخو كانزا شجر سقاي كل غزي نغزيو غزياوي اين برينا حوارو نسخاغن ابتقعو زي هيوتكا علامه خان دار خوينكا تقنزو زلخا تشجر زلخا نغزيو دحرت سقاي برتع زخونه حاغوسن عوتن كموص مخانم امن مو ابتك انزخا نخيسكا تنقسقس ازياي كبلكم زدلي اجوهم قصلو هيوتنا دحر صارنا دحر دخامنا دحر قلتعتعناتنا عوت كمصنا مخانو كابلبهم كتامنو انا ونكم يزامن ايوب زي فيديو زي قربت لي مورال كتبكم موتيفيت تقبركم من قد كتريكم الى قريبيا دستيلاتكم مسحاوكم مسحافتكم شير كبروا لايك ابوا كم كل قدما ناتكم ريتو ناتكم حساب ناتكم فيدباك اب كومنت كتصبيكم قال سراح بحاضر غزي حساب نراقب دحان قنيو سسنا يبلكم